تماري خابيت كا فقرخي تسقب كا وسيخا خي أكل لو مون ترقص سب كم زي بالكا نعها زوكل زراي زي بالكا دي خوينو ولا كل يو نتفات كا وكيلو أنصار دليت كا قلبي قدمك كا جخا وقني تصرخم قدم كا حليف كا يلي خا أصامن عي سهرا حجون مكتو لسان كا لخيت كا إذا ترئيا إذا قرح علم ما عستفي عواز كل سقم جن ندحنت كازقوي تسعينو انت نحنا عقمنا درت كوينو كم زعجي وزينا أقرعت أبكن دخا نخبول كنبعات فتيو مع عسكينو هاقرو خبدر شوق كويناتون تبلت أدفتف كاخيتو بيتوس حالي خاصني حتو إنها تندحجي داق ما يتهم كتو أبنو سعود ميو خيك أسن كي كبر رفتا سنيقو كي مهار كي مرامر حقوس هابزي قبلو بنبعات كذكر نزيز فردس قاسينو عين بر بخومو سب كقفع كمبركة أبز خودو خماستيكا خحيخ كلهم يتعنونو خمز اللوه اللخ حاران زي سدوه هيوتو مرح سلامو السرقو الف حاجج مجيج كقرف زفردو بيتسبنا يوحيج هوانا ونفص ما يتعمل وريدوا عمس انقوطان عدو خينا تعب بطبعا أبو زي قلو مخانا قن زرن زحين بعال أهدي بالله وجهت عصب اللحمات ونسينا تقنزو الله بزي رفتات حالفز اوان كبرة بر حسرة قبعان ويبودو دا نزافت قرهوان أنا يزقل أزم سباباتهم سبن حلقة نعوهم زي انتايهم ناي قدم زي آخلهم زي تقبون سنة حجاج عملهم ناي جهرة عننت تاريخ قويم تاريخ ناي جبننت هي عرف يغيروا نبع المشرفة كمالو زريعهم صبحوا زدميو لو هاد كمسلو يبلو انتاي كبير كيدو نسو انتاي نسو دا انتاي كدلو زي خيل نسوهم كلهم نعينو بسر نسوهم كلهم كم حاونا حسر نسوهم كلهم من شراني هاجر أبتحتهم كن كخمير كخنبر حف باي بالأكرو نابزو مرحو من سيب كايس ألام زغر هو دم قرص أنا وسي سهرة زحلف نحلنا سبي ونحوز الدقف نعقو يجلسهم كنت عرق علاتكم يدكم ونايتكتو عبز زي مكتبكم thank you
قطمتات زدالوت قطمو حجو أبزي الله يبل ملكنا قطمنا سمعنا السلام تنزازم مخنياتو كم جرخبرنا خنخبرو مالنا ساعات كتخبر لك 7 ساعات 4 فرات برت زلوا نايمن بزي قدس يچويوم كم زلوا بفلاي اب 12 مسكرم 2021 12 سبات كم تچويو قابم 5 اسماتهم كم زلحنا كابزي بتوساق እተን ተወሳኺን ብፍላይ ካብ ቆልዑ ይሞቱ ከም ዘለዉ ክሳብ ሕጂ 3 ቆልዑ ከም ዝሞቱ ኣብ መዓልቲ ሕማን ብሰንኪ ዓሶ ይሞቱ ከም ዘለዉ ኣብ ናይ ትግራይ ድማኒ ኩላህና ንፈልጦ ሓቂ ኢለ ይኣምን ግን ብሰንኪ ሓበሬታ ዘይምብፃሕ እቲ ክውንነት ክንፈልጦ ኣይከኣልናን ኣለና እዚ ናይ ሊብያ ግን ብሰንኪ ማዕከናት ናይ መራኸቢ ብዙሃን ክንፈልጦ ክእልና ኣለና ምስኻ ኣብ ኣእምሮና ሓዲሩ ንኩላህና የሳኺና ኣሎ እቶም ኣብ ውሽጢ ኢትዮጵያ ኣብ ማእኸልና ዘለዉ ግን ልዕልኡን ይባርኹን ይጠቕም ከም ዘለዉ ክዝንግዕ የብልና ኣብዚ ሊብያ ልዕሊ 5,000 ኤርትራውያንን ካልኦት ኣፍሪካውያንን ኣብ ውሽጢ ትግራይ ግን 23,000 ኩላህና ከም ንፈልጦ ኣብቲ ቀዳማይ ፌዝ ናይ ድኩናት ኣስታት 20 ኤርትራውያንን ካልኦቶም ክሳብ ሕጂ ኣይተፈልጠን ኣሎ
ብዙሓት እውን ከም ዝተቐትሉ እውን ሓበሬታ ኣሎ ንሱ ክሳብ የተረጋገፀ ግን ንሕና እቲ ሪፖርት ኢና ክንህብ ዘለና ስለዚ ንኤርትራውያን ስደተኛታት ኣብ ሊብያ ዝሳቀዩ ዘለውን ከምኡ ድማኒ ኣብ ማእኸል ትግራይ ዝሳቀዩ ዘለዉ ዝብላዕን ስተን ዘይብሎም እተን ጥሩሳት ከማኽን ንሕና ናይቲ ህፃንን ናብትን ወድሐ ፀንሐ ናብ ሕክምና ከዳ ንሳተን ግን ናብ ሕክምና ዘይኮነስ ዝብላዕ የብለን ዝሳቀያ ዘለዋ ዘለዉ ስለዚ ንኤርትራውያን ኣብ ሊብያን ኣብ ኢትዮጵያ ዘለዉ ዝምልከት ክልተ ደብዳቤ ብቋንቋ ጀርመንን ብቋንቋ እንግሊዝን ጌርና ሕጂ ናብ ራይት ሃውስ ኣቶ ኪሮስ ከመሓላልፈና እቲ ካልኣይ ነጥቢ ከመሓላልፎ ዝደሊ ንሕና ሽማግሌኩም ካብ ትመርፁና ብሰንኪ ናይ ኮሮና ቫይረስ ካብቲ ግዜ ሓሊፉ ኣሎ ንሳኹም ክንራኸብ እንዳዘለና ግን ክንራኸብ ኣይከኣልናን ዝጠንቅኻ ኮሮና ቫይረስ እዩ እንታይ ግን ጌርኩም ዝበሃል ኣብ ዝሓለፈ ግዜ ናይ 2020 ትዝክሮ ክበበ 6,500 ዩሮ ናብ ስደተኛታት ኣብ ኣፍሪካ ዝርከቡ ሓገዝ ከም ዝገበርና ትፈልጥዎ ኸመ ብድሕሪኡ ከዓ ብሰንኪ ኩናት ናይ ኢትዮጵያ ዝተኻየደ ኣብኡ ድማኒ ብዙሓት ፀገማት ዝነበሮም ኤርትራውያን ገሊኦም ስደተኛታት ኮይኖም ኣብ ካምፕ ዝነበሩ እሞ ዝኾነ ሓገዝ ዘይብሎም ኣብ ኣዲስ ኣበባ ቅፅናውዑ ዝኣተዉ ንዕኦም ሓገዝ ዝኸውን ብኻልኣይ ድማኒ ተቃወምቲ ዝቃወሙ ዝነበሩ ምስ ዝነበረ ኩናት ድማኒ ኣብ ሓደጋ ስለዝወደቑ ኣብ ኣዲስ ኣበባ ኣብ ሓደ ውሑስ ቦታ ዝቕመጡ ከምኡ ድማኒ ወተሃደራት ድማኒ ኣብ ናይ እግደፍ ኣብ ኩናት ናይ ኢትዮጵያ ዝተዎም እሞ ዝገደፍዎ ንሳቶም ካብ ሓደ ውሑስ ቦታ ዘለዉ ነዚኦም ሓገዝ ዝኸውን ከዓ 710 ከዓ ኣብዚ ዝሓለፈ 2 ወርሒ ሓገዝ ጌርና ማለት እዩ ካብ ከም ሽማግለ ኮይና ድሕና ዝሓዝናዮ ኣብ ኮንቶና ገንዘብ የብልናን ዝረኸብናያ ምስ ስደተኛታት ኢና ንሰዳ ሓላፍነት ናይ ህዝብና ንሱ ጥራይ ከቢድና ዘሎ ሕጂ ኸ እዞም ኣብ ሊብያ ዘለዉ ሓገዝ ዘይብሎም ብሓገዝ ናብ ሊብያ በፅሑ እሞ ሎሚ ሓገዝ ዘይብሎም ኣብ ሸላ ናይ ሊብያ ተኣሲሮም ዘለዉ እንታይ ሓገዝ ክንገብረሎም ንኽእል ሓንቲ ካባኹም ብስም ሽማግለ ክፅውዓ ዝደሊ ወላ ካባኹም 3 ሰባት ወፂኦም ኣብዚ ዘለና ወላ ሓንቲ ዩሮ ሓገዝ ጌርና ብቐጥታ ሕጂ ክሰደሎም ንኽእል እንተገበርና ፅቡቕ እዩ እዚ ኸ ዕግበት ዝህበና እዚ ሎሚ ንዛረበሉ ዘለና ነቲ ስምዒትና ኢና ንዛረብ ዘለና እዚ ሎሚ ንዛረብ ዘለና ነቲ ስምዒትና ንዛረብ ዘለና እቲ ጠንቂ ናይ ስምዒትና ግን እቲ ስርዓት ህግደፍ እዩ ንዕኡ ከይተቓለስናዮ ንዕኡ ከይውደቕናዮ እዚ ጨንቂ እዚ መወዳእታ የብሉን ስለዚ እቲ ማይ ትዘራቕ ተንፅፍ እንድሕር ኮንካ ነቲ ዓይኒ ማይ ኢኻ ትዓፅዎ ስለዚ ዓይኒ ማይ ናይ ፀገምና ድማኒ ስርዓት ህግደፍ እዩ ነዚ ከዓ ሓቢርና ካብ ስሩ ከይበርቆቕናዮ ፀገም ናይ ኤርትራውያን መወዳእታ ኣይከለዎን እዩ ከምዚ ኢልና ሓቢርና ምምፃና ብጣዕሚ እየ ዘመስግን ኣነ ዘመስግን እዞም ሽማግለ ይኮንኩን ዘመስግን ሕጂ ንዓኹም እየ ዘመስግን ንስኻትኩም ኣብ ሓፂር ግዜ መልእኽቲ ንእሽቶ ጭራ መፅያትኩም ስለ ህዝብኩም ከምዚ ኢልኩም ክትውፈዩ ከለኹም ብእውነት ኤርትራዊ ምዃንስ በቲ ሓደ ብጣዕሚ ፅቡቕ ዝስምዓኒ እታ ስምዒትና ግን ኣብ ግምት ንእትዋ ብኻልኣይ ደረጃ እቶም ኣብዚ ድምፆም ደኺምና ከይበሉ ዝሰርሑ ዝነበሩ ዝመርሑ ዝነበሩ ነቲ ስሎጋን ድማኒ ምስከ ንኩሎም ኣታቑዕሎም ብኻልኣይ ደረጃ ኣብዚ ወዲ ዓብዱ በሎ ወዲ ዓብዱ በስሕሪ ዘሎ ትይዎ ኣለኹም ስራሕ እንድሕር ሂብካዮ ኣይድቅስን እዩ ወስን ግዜታ ስራሕ እስካ መፈፀምታ ከብፅዓይ ዝፅዕር ሞ ኣብቲ ሕዋ ኸ ኣሎ ሕጂ ምስ ምፀቱ ኮይኑ እስከታቑዕሉ ንሑኻ ናይ መጨረሻ ነጥቢ ከመሓልፋ ዝደሊ ሓደ ኣለና ብዕድመ ዓብይ ንኹላህና ዘለና ኣቦና እዩ ክሰርሕ ከሎ ግን ምንኣስ ኩላህና እዩ ኣቶ ኪሮስ ገብረ ህይወት ንዕውን ኣታቑዕሉ ስለዚ ክብረት ይሃበና ወትሪ ግዜ ሓቢርና ከም ኤርትራውያን ሓደ ኮይና ነቲ ፀገምና ብሓንሳብ ኮይና ክንስዕሮ ኢና እሞ ኣጆኹም ኣጆና